አማይት ኤርትራውያን ዘሃሉ ኡላላን ፒርሳ በኸመይ ትዝከራላ ቅድምሾ ዓተ ዓመት ልክዕ ከም ዘሎ ምዕለት ሰለስተ ጥቅምቲ ኤርትራውያን ልዕሊ 350 ዜጋታቶም ካብ ንቑፅ መሬት ነዊሕ ኣብ ዘይኮነ ቦታ ኣብ ኣፍ ደገ ላምፔዱሳ ኣብ ባሕሪ ጥሒሎም ብጃምላ ከም ዝሞቱ ዝተረድኡላ ጸላም ዕለት እዩ። እቲ ጥፍኣት ናይቶም ቆልዓ ሰበይቲ ዝርከብዎም ኣማኢት ሰባት ግን ንስድራ ቤት መወትን ኤርትራውያንን ጥራሕ ኣይኮነን ኣንብዮ ነቲ ዜና ዝሰምዐን ነቶም ዳሕራይ ካብ ባሕሪ ተዘቂቖም ዝወፁ ሬሳታትን ዝርአ ዘበለ ሰብኣዊ ፍጡር እውን ከም ሕሱ ኣንቢዕዎ እዩ። ሽዑ ጳጳስ ካቶሊካዊት ቤተ ክርስቲያን ኣቡነ ፍራንሲስ ሕነቕነቕ እናበሉ መንፈስ ሕውነት ረሲዕናዮ ከይንኸውን ፈርሕ ኣለኹ። ብዞም ኣብ ባሕሪ ሓደጋ ዘጋጠሞም ኣሕዋትና ከነስተንትንን ኣብ ሓደ ሕድና ፍቕርን ሕውነትን ምድንጋፅን ሓልዮትን ዝበሉ ኣብዚ እዋን እዚ ንዝኽርቶም ኣብ ባሕሪ ዝጠፍኡ ስደተኛታት ዜጋታት ኤርትራ ኣብ ላምፖዱሳ ዝርከቡ ተጠባቂ ሰብኣዊ መሰላት ኣባ ሙሴ ዘርኣይ ንቢቢሳ ኣባ ሙሴ ድሕሪ እቲ ዘጋጠመ ዘሕዝን ሓደጋ ንመሰላት ስደተኛታት ዝጠበቁ ዝተፈላለዩ ኣካላትን ውድባትን ውፃእ መዓልቲ ሓደጋን መቕረብን ንዝኽርቶም ግዳያት ናይ እግሪ ጉዕዞ ኣካይድን ብመርከብ ናብታ ዝጠሓሉላ ቦታ ኬድና ናብ ባሕሪ ዕምበባ ንድርብን ኢና እሞ ለብዘበን እውን ኣብዛ ዕለት ከምኡ ንገብር ኣለና ኢሎም እቲ ሓደጋ ዘሰቅቕ ስለ ዝነበረ እቶም ነቲ ሬሳታት ካብ ማዕሙቕ ባሕሪ እናዘቕቑ ዝእክብዎም ዝነበሩ ኣባላት ሓይሊ ባሕሪ ኢጣልያውን ነቢዖም እዮም። ብፍላይ እቲ ነታ ባሕሪ ሕፃን ዝተጋላገለት ነብሰ ፆር መንእሰይ ምስና ጽላው ላዳ ሞይታ ዝረኸባ ኣባል ሓይል ባሕሪ ሽዑ ኣብ ሚድያ ቀሪቡ ነቲ ዝረኣዮ ክገልጽ እንከሎ ንብዓት እውን ጠጠወ ይበላ። እቲ ኣብ ባሕሪ ተወሊዱ ካብ ዕትብ ተወላዲቱ ከይተፈልየ ገጽ ምድሪ ከይረኣየ ኣብ ባሕሪ ተወሊዱ ዝሞተ ኤርትራውያን ኣጽላ ዕድል ገይሩ ካብቲ ሓደጋ እንተዝድሕን ሎሚ 7 ዓመቱ መሊኡ መዋእለ ህፃናት ማህራይ ቀዳማይ ወይ ካልኣይ ክፍሊ መሃለዎ እሞ ነታ ነዛን ዓይና ከይረኣየቶ ሓቒፋ ከይሰዓመቶ ሓቢራቶ ከም ዝሞተት ወላዲቱ ብተስፋን ፍሽኽታን ይኸልቁ ይብሉ። ድሕሪ እቲ ህልቂት ንላምፔዱሳ በፂሑ ነቲ ሬሳታት ብዓይኑ ዝረአየ ነባር ሚላኑ ኢጣልያ ዝበለ ማሓ እታ ወይ ኣነ ደቀይ ለከምኩኹም እባ እናበለት ኣበበይኑ ዕለት ዒፍን ጭሒላ ንዝወለደቶም ዕምበባ ደቂ ሓቒፋ ናብ ማዓሙቕ ባሕሪ ዝጠሓለት ኣደ ሎሚ ባሕሪ ሰጊራ ንቑፅ ምድሪ ክትረግጽ ዕድል እንተትገብር ኣብ ዝዓልቦቲ ሃገር ምስ ሰለስተ ደቃ ብሰሓቕን ዋዕዋዕን ደሚቓን ሞይቃን ሃለወት ክብል ስምዒቱ ይቕፅል በዓል ትኽሪ እቶም ብንውሓት ሃገራዊ ኣገልግሎት ካብ ኩሉ ዝሓሰብዎ መደባት ትምህርትን ናብራን መርዓን ድርዓን ተኸሊፎም መጻኢኦም ከሰክፎም ምስ ጀመረ ዝሓሸ ህይወትን ዕድልን ተመንዮም ኣብ ዝኣትዎ ሃገር ተማሂሮም ክዓብዩ ሰሪሖም ከጥርዩ ተመሪዖም ክፈርዩ ዕድመ ንዝደፍኡ ወለዶም ክኣልዩ ተመንዮም መከራ ሰሃራ ሰጊሮም ኣብ ኣፍ ደገ ኢጣልያ ተስፋና ማዕደው ዝተቖፂኡ ልዕሊ 350 ሰባት ነናይ ገዛእ ርእሶም ባህግን ሃቀውታን ከም ዝነበሮም ይገልጽ። ንሳቶም ጥራሕ እውን ኣይኮኑን። ኩሉ ቀረባ ቤተሰብ ኣቦ፣ ኣዴ፣ ሓፍቲ፣ ሓው፣ ሰብኣይ፣ ሰበይቲ፣ ውሉድ፣ ወላዲ ድሕሪ እቲ ብህይወት ዝፈታትን መሪር ጉዕዞ ስደት ደጊም ኣብቲ ንሓስቦ ብድሓነ ሰላም በፂሕና ኢና ዝብል ድሃይ ብስራት ክሰምዕ እናተፀበ እዩ ኣንደበት መሪር መርድእ ተረድዩ ይብል 7 ዓመት ፍጻሜ እዩ። ኩነታት ከመይ ነይሩ? ምድረ ሰሃራ ኣቋሪፆም ዝተፈላለየ ፀገማት ገጢሞም ቱርብሊ ዝኣተዉ ገያሾ ስደት ቅድሚ ንቕሎ ባሕሪ ዝተኣኻኽብሉ ብልምዲ መዝራዓ ኢሎም ኣብ ዝፅውዕዎ መበገሱ ነቑጣ ተኣኻኺቦም ሎሙዶ ፅባሕ ንነቅል ክብሉ ናይ 0 ሰዓት ክፅበዩ ይቀንዮም
ተበገስ ምስኮነ ኸዓ እፎይ ናብ ዝብልሉ ርሁ ዓዳኣትዮም ክቐስኑ ተተስፊዮም ኣብታ መርከብ በቦቶኦም ሓዙ። ብዙሕ ግዜ እተን ናይ ዕንፀይትን ናይ ጎማ ወይ ከዓ ከላማዳርያ ንኣሽቱ ጀላቡ እንተዘይኮይነን ክንድታ ክትወስዶም ተቐሪባ ዝነበረት መርከብ እንተኮይናስ እቲ ናይ ምድሓን ዕድል ዝዓበየ እዩ ዝብል እምነት ሒዞም ከም ዝደየቡ ውፃእ መዓት መንእሰይ ሙሴ ከቢድ እንተኾነ ኣብ ገማግም ባሕሪ ላምፓዱሳ ምስ በፅሑ ሞተረታ መርከብ ስለ ዝተበላሸወ ኣቓልቦ ከባቢ ስሒቦም ረድኤት ንክረኽቡ ክብሉ ዘንደድዎ ኮቦርታ ካብ ቁፅሮም ወፂኡ ነታ ጀልባ ክቃፅላ ምስ ፈተነ ገያሾ ብስምባደን ፍርሕን በቦቶኦም ስለ ዝሓደጉ እታ መርከብ ናብ ሓደ ወገን ዛዝያ ክትጥሕል ከም ዝጀመረት ናይ ሽዑ ዛንታይ ብድሕሪኡ ሓምቢሱ ዝኽእልን ዘይክእልን ኩሉ ናብ ባሕሪ ተፈርሽዩ። ኣደ ቆልዑን ኣብ ታሕተዋይ ክፋል ዝነብሩ ሰባትን ግን ተፀቃቂጦም ምስታ መርከብ ከም ዝተሓሉ እቶም ውፃእ መዓት ይዘንቱ። ኣቦ ሙሴ ዝረአይ ብዘይከዓሚ ንስኻ ብሰንኪ ምስንኻል በረራ ነፋሪት ነብሲ ወከፍ ዓመት ምስቶም ካብ ዝተፈላለየ ክፍሊ ዓለም ዝመፁ ውፃእ መዓትን ቤተሰብ መቕርብን ነቲ ፍጻሜ ንምዝካር ንላምፔዱሳ ይቆርቡ። ሕጂ ኣብዚ ናይ ኮቪድ እዋን እውን ከይተረፈ ምስ ብዙሓት ተጣበቕቲ ሰብኣዊ መሰላት ወከልቲ ላዕለዋይ ስደተኛታት ሕቡራት ሃገራት ዩኤችሲኣር ኣህጉራዊ ውድብ ስደተኛታት ኣይኦኤም ብምኽንያት እቲ ፍጻሜ ንድሕነት ስደተኛታት ንምጥባቅ ዝቆመ ብትሮ ኦቶብረ ዝፍለጥ ማሕበር ከምኡውን ካልኦት ሓያሎ ውፃእ መዓትን ቤተሰብን መቕርብን ንላምፔዱሳ ወሪዶም ኣሎ። ሽዑ ማዕከናት ዜና ዓለም እቲ ጥፍኣት ተተቐባቢለን መሰቃልሖ እቶም ኤርትራ እትበሃል ሃገር ኣበይ ናይ ክፍሊ ዓለም ከም እትርከቡን ዘይፈልጡ ዝነበሩ ከይተረፈ በቲ ፍጻሜ ሰንቢዶም ብዛዕባ ኤርትራን ድሕረ ባይታኣን ክፈልጡ ኣብ መርበብ ሓበሬታታት ጉግል ዝገበሩ ውሑዳት ኣይነበሩን ክብል ይዝክር። ብድሕሪኡ ሃገራት ሕብረት ኤውሮጳ ነቲ ኣብ ኣፍ ገዝአን ዘጋጠመ ዘሰንብድ ሓደጋ ንምምላሽ ውፅፅ ኣኼባ ኣካይደን ሓያሎ ማሕበራት ህይወት ኣድሕን ከዓ መራክበን ሒዘን ኣብ ባሕሪ ሓደጋ ንዘጋጠሞም ስደተኛታት ኣብ ምድሓን ተዋፊረን። እንተኾነ እቲ ተበግሶ ዋሕዚ ስደት ስለ ዘተባብዐ እተን ውሃብቲ ሓገዝ ድሕሪ ገለ ዓመታት ገዲፈኖ። ብፍላይ ኣብ ዝሓለፈ ዓመታት ዝኾነት መርከብ ኣብቲ ዕማምቲ ንከይተሳተፍ ተኸልኪላ። ንእግረ መገደን ናብ ሽግር ጽንሕዎን ስደተኛታት ዘድሓና መራክብ ኣብ ጣልያን ማልታ ፍቓድ ምዕሻግ ተኸልኪለን ፍቓድ ኣብ ዝሃበተን ሃገረ ስፔይን ዝኸዳን ንነዊሕ መዓልታት ኣብ ባሕሪ ከንሳፍፋ ጽንሓን መራክብ ውሑዳት ኣይኮና። ብሰንኪ ከምዚ ዝኣመሰለ ሽግራት ከዓ ኣብዚ እዋን እዚ ብኣሽሓት ዝቝፀሩ ስደተኛታት ርጉእ ስርዓትን መንግስትን ኣብ ዘይብሉ ሃገረ ሊብያ ግዳይ ነጋዶ ደቂ ሰባት ኮይኖም ሕማቕ ሃለዋት ድሕሪ ህልቂት ላምፔዱሳ እቲ ኣሽሓት ሂወት ዝቐዝፍ ዘይሕጋዊ ጉዕዞ ሰሃራን ባሕርን ክኸድ ብዙሕ ትፅቢት ተገይሩ ነይሩ። እንተኾነ እቲ ቀንዲ ምኽንያትን ጠንቅን ስደት ኣብ ቤትን ዓድን ከይተፈትሐ ነገራት ስለ ዘይዕረ ስደት ዜጋታት ኣፍሪቃን ኤርትራውያንን ክሳብ ሕጂ ይቕፅል ኣሎ። ምስኡ ኸዓ ሞትን